سلام كبرات تخاتلتي داسني اكسترا نحجاب استدالو علتا وزيناتات اب سودان مس قبر شبرا بزتحز اب تحت قيد زاتو زيغاتات كالوت هاجرات منغست ኢትዮጵያ በዛዕባ መደብ ሕብረት አፍሪካ ኣብ ትግራይ አመልኪቱ ዘውጾ ናይ ተቃውሞ መግለጺ ፌስቡክ ንመንግስቲ አብይ አሕመድ ዝድግፉን ንተቃወምቲ ዝልፉን ወገናት ስጉምቲ ምውሳዱ አሜሪካን ሕብረት አውሮፓን ዝገበርዎ ስምዕን ካልእን ዝደስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትሮ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም ኣብ ሱዳን ላዕለዋይ ትካል ስለያት ሃገር ነቲ ኣብ ዝሓለፈ ቀረባ መዓልታት ኣብ ማሕበራዊ ገጻት ኢንተርኔት ከዛወር ዝቐነየ ንላዕለዋይ ዓቃቢ ሕጊ ሃገር 4 ብግብረ ሽበራ ዝተጠርጠሩ ዜጋታት ኣብ ትሕቲ ቀይዲ ከኣትዉ ዝጽውዕ ደብዳቤ ሓቅነት ከም ዘለዎ ኣረጋጊጹ ብመሰረት ሕጂ ወፂ ዘሎ ጸብጻብ ከኣ ሱዳን ነቶም ሰለስተ ናይ ካልእ ዜግነት ዘለዎም ሓደ ሱዳናዊ ዝርከቦም 4 ውልቀ ሰባት ኣባላት ግብረ ሽበራዊ ጉጅለ አልቃዒዳ የሚላ ኣብ ትሕቲ ቀይዲ የእትያቶም ከም ዘላ ተገሊጹ እዞም ክልተ ግብጻውያን ሓደ ናይጄሪያ ሓደ ሱዳናውን ዝኾኑ ጦርጦራት ላዕለዋይ ዓቃቢ ሃገር ኣብ ትሕቲ ቀይዲ ከኣትዉ ምእንቲ ፍቃድ ክህብን ትእዛዝ ክሕልፍን ዝሓትት ደብዳቤ ዝተላእከ ኮይኑ እቲ ደብዳቤ ከዓ ናብ ቃልዕ ብምልሓኹ ኣብ ዝሓለፈ ቀረባ መዓልታት ኣብ ማሕበራዊ ገጻት ኢንተርኔት ብብዝሕዩ ከዛወር ተራእዩ ነይሩ ሕጂ ትካል ስለያ ሱዳን ኣፍሊጥዎ ከም ዘሎ ድማ እቲ ደብዳቤ ሓቅነት ከም ዘለዎ ከምኡ ከዓ ብመሰረት እቲ ክሳብ ሕጂ ዝስርሓሉ ዘሎ ቅዋም ዝተፈጸመ ከም ዝኾነን እቶም ኣብ ትሕቲ ቀይዲ ዝኣተዉ ብግብረ ሽበራ ዝተኸሰሱ ውልቀ ሰባት ከዓ ኣብ ልዕሊ ኣብ አፍሪካ ዝርከብ ኤምባሲታት ናይ ሃገራት ወሽመጥ ዓረብ መጥቃዕትን ምፍጻም ወዲቲ ኣልሞ ከም ዝነበረ ተገሊጹ እዚ ልሒኹ ዝነበረ ደብዳቤ ኣብ ማሕበራዊ ገጻት ኢንተርኔት ቀንዲ ኣዛራቢ ዝኾነሉ ምኽንያት ከዓ እቲ ሃገር ድሕሪ ውድቀት ስርዓት ዑመር አልበሺር ሓድሽ ዝተመሓየሸ ቅዋም ክትክተልካ ብትጅምራት ሒዛ እንዳ ጸጥታ ወይ ድማ ሃገራዊ ድሕነት ተባሂሎም ዝጽውዑ ሓይልታት ብዘይ ውሳነ ዓቃቢ ሕጊ ዝኾነ ሰብ ኣብ ትሕቲ ቀይዲ ከየእትዉ ዝኽልክል ሕጊ ስለ ዝጸደቐዩ እዚ ይኹን እምበር ትካል ስለያት ሃገር ዝኾነ ሃገራዊ ድሕነት ሱዳን እቲ ናይዞም ብግብረ ሽበራ ዝተጠርጠሩ ውልቀ ሰባት ምእሳር ብመሰረት እቲ ዝተሓደሰ ቅዋም ተግባራዊ ከም ዝኾነ ኣፍሊጡ ከም ዝፍለጥ ቅድሚ ሕጂ እውን መንግስቲ ኢትዮጵያ ንኤምባሲ ናይታ ኣካል ወሽመጥ ዓረብ ዝኾነት ሕቡራት ኢማራት ዓረብ ኣብ አዲስ አበባ ክጥቅዑ ሓሲቦም ነይሮም ዝበለቶም ግብረ ሽበራውያን ኣብ ትሕቲ ቀይዲ ክትኣቱን ከላ ኣብ ካርቱም እውን ተመሳሳሊ ተግባር ተሓሲቡ ብምንባሩ ምስለያ ሱዳን ብሓባር ትሰርሕ ከም ዘለያ ኣፍሊጣ ነይራ እዚ ከምዚ ኢሉ እንከሎ ድማ ካልእ ምስ ሱዳን ብዝተሓሓዝ ሰራዊት ሱዳን ነቲ ምስ ኢትዮጵያ ኣከራኻሪ ዝኾነ ብኣልፈ ሸቓ ዝፍለጥ መሬት ኣብ ትሕቲ ቁፅሮ ድሕሪ ምእታው ሰራዊት ኢትዮጵያ ከም ስደተኛታት ተመሲለን ሰለይቲ ደቂ ኣንስትዮ ከይሰድድ ሰጊኡ ብምህላው ኣብ መስርሕ ምስጋር ስደተኛታት ዝሰርሑ ወገናት ክከታተል ከምኡ ድማ ድሮ 63 ካብ ኣምሓራ ኦሮሞን ጉሙዝን ዝመጻ ደቂ ኣንስትዮ ከስግሩ ዝፈተኑ ኣስገርቲ ኣብ ትሕቲ ቀይዲ የእትዩ ከም ዘሎ ሓቢሩ ሕብረት አፍሪካ ነቲ ኣብ ኩናት ትግራይ ተፈጺሙ ዝበሃል ምግሃስ ሰብኣዊ መሰላት ንምምርማር ኣጽራየ ኣካል ንምቋም ዝወሰዶ በይናዊ ውሳነ ከም ዝሕዘኖ መንግስቲ ኢትዮጵያ ገሊጹ ሚኒስትሪ ጉዳያት ወጻኢ ኢትዮጵያ ሎሚ ኣብ ዘውጽኦ መግለጺ እቲ ውሳነ ቁኑዕ ኣገባብ ዝሓለወ ኣይኮነን ኮሚሽን ሰብኣውን ህዝባውን መሰላት አፍሪካ ካብቲ መንግስቲ ኢትዮጵያ ዘፍቀደሉ ወጻኢ ሕጋውነት ዘይብሉ ሓደ ኣጻራይ ኮሚሽን ከም ዝምስርት በይናዊ መግለጺ ምሃቡ ዘሕዝን ክብል ነቒፉሎ እቲ ናይ ሕብረት አፍሪካ ኮሚሽን ትማል ረቡዕ ኣብ ዘውጽኦ መግለጺ ሓደ ኣጻራይ ኣካል ብምቋም ካብ ሎሚ ሐሙስ ጀሚሩ ነቶም ክወጽኡ ዝጸንሑ ክስታት ምግሃስ ሰብኣዊ መሰላት ከምርምር ምዃኑ ብምፍላጥ ኩሎም ኣብቲ ግጭት ዝሳተፉ ዘለዉ ወገናት ከተሓባበርዎ ይጸውዕ ነይሩ ኣብ ዝሓለፈ ወርሒ መጋቢት መንግስቲ ኢትዮጵያ ሓበራዊ ምርመራ ንምክያድ ነቲ ኮሚሽን ከም ዝዓደመ ዝጠቐሰ መግለጺ ሚኒስትሪ ጉዳያት ወጻኢ ኢትዮጵያ እቲ ኮሚሽን ናብ ቀዳማይ ሚኒስተር አብይ አሕመድ ኣብ ዝጸሓፎ መልሲ ነቲ ብኢትዮጵያ ዝቐረበሉ ዕድመ ተቐቢልናዮ ነርና ክብል መልሲ ዝሃበ እዚ ይኹን እምበር መንግስቲ ኢትዮጵያ እቲ ኮሚሽን ወሲድዎ ዘሎ ስጉምቲ ነቲ ናይ ምትሕጋዝ መንፈስ ዝሃሰ ክብል እዩ ነቒፉ ዘሎ እቲ መርመራ ንሰለስተ ወርሒ ዝካየድ ምዃኑ ከመድላይነቱ ከዓ ክናዋሕ ከም ዝኽእል ድማ እቲ ናይ ሕብረት አፍሪካ ኮሚሽን ሓቢሩሎ ካብ ሕብረት አፍሪካ ዝተዋሃበ መግለጺ ከም ዝሕብሮ ከዓ እቲ መርማሪ ኮሚሽን ነቶም ክስታት ናይ ምጽራይ ስልጣን ክህልዎ ዝበለ ኮይኑ እቲ ተፈጺሙ ዝበሃል ግፍዕታት ምስ ገበናት ሰብኣዊ መሰላት ዝዳረግ እንተኮይኑ ንምጽራይ ኣድላይ ዝበለ ሓበሬታ ክእክብ ምዃኑ ሓቢሩ ሕብረት አፍሪካ ኣብ መጀመርታ እቲ ጎንፂ ብሰላማዊ
መንገዲ ብዘተን ክፍታሕ ጻውዒት ገይሩ እኳ እንተነበረ ኣብ ወርሒ ታሕሳስ ግን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ ኣብ ጅቡቲ ኣብ ዝተኻየደ መበል 38 ህጹጽ ኣኼባ ሃገራት ኢጋድ መንግስቲ ኢትዮጵያ ተባዕ ስጉምቲ ወሲዱ ኢሉ ብምዝራቡ ሓያል ተቃውሞ ገጢምዎ ነይሩ እዩ። ኣብ ክልል ትግራይ በቲ ካብ ዝሓለፈ ሕዳር ጀሚሩ ኣብ መንጎ ሓይልታት መንግስትን ሓይልታት ትግራይን ዝካየድ ዘሎ ኩናት እቲ ዞባ ከቢድ ዕንወት ወሪድዎ ከም ዘሎ እዩ ዝሕበር። ሃገራት ዓረብ በመንገድቲ ንዕን ዝጥርንፍ ሊግ ዓረብ ዝበሃል ሕብረት ገይረን ኢትዮጵያ ኣብ ጉዳይ ገድብ ሕዳሰ ተኸዶ ዘላ ኣካይዳ ከም ዘይቅበሉን ከምኡ ድማ ብዛዕባቲ ኣብ ዝመጽእ ወርሒ 7 ክካየድ ዝበሃል ዘሎ ዳግማይ መምላእ ገድብ ሕዳሰ ዘለወን ሻቅሎት ድሕሪ ምግላጸን መንግስቲ ኢትዮጵያ ነዚ ዕላው ናይ ተቃውሞ መልሲ ሂቡ ኣሎ። መንግስቲ ኢትዮጵያ ብሚኒስተር መስኖ ተሃገር ዝኾነ ስለሺ በቀለ ገይሩ ኣብ ዘውጽኦ መግለጺ ኣብ ጉዳይ ገድብ ሕዳሰ ዝኾነ ዝመጽእ ለውጢ ከም ዘየለ ከምኡ ድማ ብመሰረት እቲ ተታሒዙ ዘሎ መደብ መምላእ እቲ ገድብ ክቕጽል ብምባል ነቲ ናይ ዓረብ ሊግ መግለጺ ይኮኒኑ። እቲ ድሕሪ ናይ ግብፅን ሱዳንን ጻውዒት ዝተኣከበ ናይ ዓረብ ሊግ ኢትዮጵያ ዝኾነ ንሱዳንን ግብፅን ኣብ ማያዊ እጃመን ጉድኣት ካብ ዘወርድ ስጉምቲ ክትቁጠብ ብምጽዋዕ እዩ ብዛዕባ እቲ ኣብ ወርሒ 7 ክካየድ ዝሕሰብ ዘሎ ካልኣይ ገጽ መምላእ እቲ ገድብ ዘለዎ ሻቅሎት ዝገለጸ። ኣካል ማሕበራዊ ገጻት ኢንተርኔት ዝኾነ ትካል ፌስቡክ ሓሶትን ስኑዕ ሓበሬታን ዘቃልሑን ምስ ኣጀንሲ መርበብ ሓበሬታ መንግስቲ ኢትዮጵያ ምትእሳር ኣለዎም ዝበሎም ገለ ሕሳባት ከም ዝዓጽው ኣፍሊጡ። ፌስቡክ እዞም ብዓሰርተታት ዝቁጸሩ ዝተዓጽው ሕሳባት ኣካየቱን ተጠቀምቱን ካብ ኢትዮጵያ ከም ዝኾኑ ክገልጽ እንከሎ እቶም ሕሳባት ሓቅነት ዘይብሎም ሓበሬታ ደጋጊሞም ዘውጽኡን ዘጋግዩን ብተወሳኺ ድማ ምስ ፌደራል መንግስቲ ኣብ ኩናት ዝርከብ ሕወሓትን ካልኦት ተቃወምቲ ውድባትን ዕላማ ገይሮም ዝነቕፉ ጽሑፋት የውጽኡ ከም ዝነበሩ ሓቢሩሎ። በዚ መሰረት እዚ ዓርሞሸሽ ትካል ማሕበራዊ ገጻት ኢንተርኔት ዝኾነ ፌስቡክ ብዝወሰደ ስጉምቲ 65 ናይ ፌስቡክ ሕሳባት 52 ገጻትን 27 ጉጅለታትን ከምኡ ድማ 32 ናይ ኢንስታግራም ሕሳባት ሕግታተይ ጥሒሶም ብምባልዩ ከም ዝዓጸዎም ዝሓበረ። እዞም ባዕሎም ንባዕሎም ጥቡቕ ዝኾነ ምትእሳር ዝነበሮም ሕሳባት መበገሲኦም ኢትዮጵያ ኮይኑ ኣብታ ሃገር ዘለው ተጠቀምቲ ዕላማ ዝገበሩን ዝበዝሕ ግዜ ብቋንቋ ኣምሓርኛ ዝጽሕፉ ከም ዝነበሩ ትካል ፌስቡክ ክገልጽ እንከሎ እዞም ናይ ሓሶት ሕሳባትን ተጠቀምቶምን ከዓ ምስ ኣጀንሲ መርበብ ሓበሬታ መንግስቲ ኢትዮጵያ ቀጥታዊ ዝኾነ ምትእሳር ከም ዘለዎም ብመርመራ ከም ዝበጽሖ እዩ ዝገልጽ። ፌስቡክ ነቶም ዝጠቐሶም ሕሳባት ዘውጽኡ ሓበሬታታት ብዘይሻራዊ ኣካል ምስ ጻረየ እቲ ሓበሬታታቶም ካብ ሓቂ ዝረሓቐ ስኑዕን መጋገይን ኮይኑ ከም ዝረኸበ ይወሲኹ ሓቢሩ። ምዝ ብዝተኣሳሰር ገለ ሕሳባት ኣብ ዝተወሰነ ግዜ ናይ ስም ቅያር ዝገበሩ ኮይኖም ተመሳሰልቲ ትሕዝቶ ዘለዎም መልእኽታት ኣብ ተመሳሳሊ እዋን ከዋዕውዑ መጽንሖም ይገሊጹ። ነዞም ሕሳባት ዝውንኑ ሰባት መንነቶምን ምትእሳሮምን ክሓብኡ እኳ እንተፈተኑ ብዝተወደበ መልክዕ ዝንቀሳቐሱን ፌስቡክ ብዘካየዶ መርመራ ምስ ተቐዳማይ ሚኒስተር አብይ አሕመድ ሓደ ካብ መስረቱ ዝነበረ አጀንሲ መርበብ ሓበሬታ መንግስቲ ኢትዮጵያ ጥቡቕ ርክብ ከም ዘለዎም ገሊጹ። أمريكان حبرت أوروبا نحمشت عمتا زصنح وعل نقدي تسماميعهم اتو وعل كأب قندو إيروبا وحبرت نأمريكاوي كوبانيا بوينغ عند مواد درتو زخونة كوبانيا ايرباس فقد زنبرة دوغوما زملكاتيو ازي حبراو سمع تغيير زلخا بريزيدنت جو بايدن مسمرحة أوروبا أبراسلس تراخيبو دحر مزتايو كوميشنر حبرت أوروبا أورسولا فوندرلين جو بايدن تخرطو أم مصغان مس أوروبا زلو محزنة أمريكا مقبارون إيدا إذا خمزيلون كل دما جو بايدن مس بريزيدنت روسيا فلاديمير بوتين تراخيبو أب حبراو قدايت كم زتايون تغاليصلو إزوم كلتا بريزيدنتات أب سويزرلانداويت كتما جينيفا زتراخبو خوينم تركبهم كأن أستات 4 ساعات كم زصنحي تغاليصو نحجز تدالو الزيناتات ازينيرو بكالك سب نرغب سلام نعخم